እዚ ሰላምታና ተቐበሉ ናይ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትርስዑ። ላዕለዋይ መራሒ ኢራን ኣያቶላ ዓሊ ካልኦት 40 ላዕለዎት ሰበ ስልጣናትን ከም ዝተቐተሉ መራኸቢ ብዙሃን ይገልጻ ኣለዋ። ፕሬዚዳንት ኣሜሪካ ዶናልድ ትራምፕ እወ ኣያቶላ ዓሊ ተቐቲሉ ክብሉ፣ መራኸቢ ብዙሃን ኢራን ብወገን እዚ ስነ ኣእምራዊ ኲናት እዩ ይብላ ኣለዋ። ኲናት ማእኸላይ ምብራቕ ንብዙሓት ሃገራት እናጠመመ ይቕጽል ኣሎ። ኢራን እውን ንመጥቃዕትታት ኣሜሪካን እስራኤልን ተመጣጣኒ ዝበለቶ ስጉምትታት ትወስድ ኣላ። እቲ ዝተፈርሐ ኲናት ማእኸላይ ምብራቕ ካብ ቴል ኣቫቪን ክሳብ ቴህራንን ካብ ዱባይን ክሳብ ዶሃ ዓበይቲ ህንጻታትን ቅንጡ ሆቴላትን እናዕነወ ብኣየር ኣብ ዝካየድ ዘሎ ውግኣት ይካየድ ናብ ዝበሃል ኩነታት ተሰጋጊሩ ኣሎ። ኢራን ኣብ ልዕሊ ኣሜሪካን እስራኤልን ዝተፈጸማ መጥቃዕቲ ተመጣጣኒ ስጉምቲ ትወስድ ኣላ። ንመጥቃዕቲ ኢራን ንምፍጻም ትጓየ ዝነበረት ኣሜሪካ ወሰንቲ ተዋጋእቲ ነፈርትን መራኸቢ ኲናታትን ናብ ወሽመጥ ፋርስን ክትሰድድ ድሕሪ ምጽንሓ፣ ሕጂ ከተማታት ኢራን ተእዊ ኣላ። እስራኤል እውን ከም ትጽቢት ካብ ትማሊ ጀሚራ ኣብ ርእሰ ከተማ ኢራንን ካልኦት ከተማታትን መጥቃዕትታት ተውሪድ ኣላ። ንላዕለዋይ መራሒ ኢራን ኣያቶላ ዓሊ ቤት ጽሕፈት እቲ ፕሬዚዳንት ድማ ቀንዲ ሹታኣ ገይራቶም ነይራ። ብዛዕባ ኣያቶላ ዓሊ ካሚኒ ዝወጽእ ዘሎ ሓበሬታ ድማ እቲ ዓብዪ ሰብ ተሳዒሩ ሬስኡ ተረኺቡ ዝብል ኮይኑ ኣሎ። ሞት ኣያቶላ ዓሊ ካሚኒ ምርካቡ ሬስኡ ንሓደ ላዕለዋይ ሰብ ስልጣን እስራኤል ወሰኽ ብምግባር ዝጸብጸቦ ሮይተርስ እዩ። መራኸቢ ብዙሃን ኢራን ድማ ኣስዒበን፣ ብፍላይ ፋርስ ዜና ኣገልግሎት ድማ ጓል ኣያቶሊ ሼኻን ሰብኣያን ከምኡ እውን ወዲ ጓሎም ከም ዝተቐተሉ ሓበሬታታት ኣመሓላሊፉ እዩ። ብዛዕባ ቅትለት ኣያቶሊ ዓሊ ግና መራኸቢ ብዙሃን ኢራን እዚ ጸብጻብ ክሳብ እንዳለዎ ግዜ የስተባህልዎ ከም ዝነበሩ ይግለጽ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ዝሃቦ መግለጺ ድማ ኣያቶላ ዓሊ ብመጥቃዕቲ ኣየር እስራኤልን ኣሜሪካን ምቕታሎም ዘርእዩ ብዙሓት ምልክታት ከም ዝበጽሕዎ ይግለጽ። እቲ ናይቲ ጨቋኒ ስርዓት ካሚኔ ሱር መሰረት ኣዕኒናዮ፣ እዚ ጨቋኒ ካብ ሕጂ ንደሓር ከም ዘየለ ዘርእዩ ብዙሓት ምልክታት በጺሑና ኣሎ ብምባል ካብ ካሚኔ ብተወሳኺ ካልኦት ላዕለዎት ሰበ ስልጣናትን ኣዘዝቲ ሓይልታት ምክልኻል ኢራንን ከምኡ እውን ቀንዲ ሰባት ፕሮግራም ኒኩለራዊ ምቕታሎምን ኔታንያሁ ገሊጾም። እስራኤል ኣብ ዝመጽእ መዓልታት ብኣሽሓት ዝቑጸሩ ሽቶታትን ሽበራውያን መጥቃዕትታትን ክትቕጽል እያ ኢሎም። ኣብ ቴህራን ዝርከብ መነባብሮ ገዛ ካሚኔ ልዑል ዕንወት ከም ዝወረዶ ድማ ምንጭታት ሳተላይት ኣረጋጊጸን። ሲቢኤስ ድማ ኣብዚ እዋን እዚ ዝተቐተሉ ሰበ ስልጣናት ኢራን 40 ከባቢ ምዃኖም ጸብጺቡ። ላዕለዋይ ኣዛዚ ጦር ኢራንን ኣሚር ሓታሚ ድማ በቲ ብኣሜሪካን ብእስራኤልን ዝተፈጸመ መጥቃዕቲ ካብ ዝተቐተሉ ኣዘዝቲ ጦር ሓደ ምዃኖም ተባሂሉ። ሚኒስትር ጉዳያት ወጻኢ ኢራን ግና መራሒና ኣያቶሊ ክሳብ ሕጂ ደሓን ኣለዉ ብምባል መግለጺ ሂቦም። ቀደም ዝተቐረጹ ቃለ ምልልሳት ኣያቶላ ዓሊ ካሚኔ ዘመሓላልፍዎ ዝነበሩ ቴሌቪዥን ኢራን ቀረብቲ ሰባት መንግስቲ እታ ሃገር ድማ መራሒና ተቐቲሎም ዝብሉ ናይ ምዕራባውያን መራኸቢ ብዙሃን ስነ ኣእምሮኣዊ ኲናት የካይድ ከም ዘለዉ ይግለጹ። ናይ ኣሜሪካ ፕሬዚዳንት ዶናልድ ትራምፕ ድማ እወ ኣያቶላ ዓሊ ሞይቱ፣ ኣብ ታሪኽ ካብ ዘለዉ እቶም ዝኸፍኡ ሰባት ሓደ ዝኾነ ካሚኔ ሞይቱ፣ እዚ ንህዝቢ ኢራን ንኣሜሪካን ከምኡ እውን በቲ ናይ ካሚኔ ናይ ደም ጽምኢ ዘለዎም በላዕቲ ነብሲ ዝተቐተሉን ዝተሰቓየሉን ህዝብታት ዓለም ዝተረኸበ ፍትሒ ኢሎም። ካሚኔ ነቲ ናይ ኣሜሪካ ሓበሬታታት ኣዝዩ ዝማዕበለ ናይ ምክትታል ስልትታትን ክሃድምን ኣይከኣልን ክብሉ ድማ ወሲኾም። እዚ ንህዝቢ ኢራንን ንሃገሮምን ተመሊሶም ንምርካብ ዝረኸብዎ ዓብዪ ዕድል ከም ዝኾነ እውን ጠቒሶም። ብዙሓት ናይ ኢራን ሓይልታት ምክልኻል ኣባላት ወታደራትን ፖሊስ ክዋግኡ ከም ዘይደልዩን ምሕረት ይሓቱ ከም ዘለውን ሰሚዕና ኣለና። ሕጂ ምሕረት ክረኽቡ ይኽእሉ እዮም፣ ጸኒሖም ግና ዝረኽብዎ ሞት ጥራይ እዩ ክብሉ እውን ኣጠንቂቖም። ኢራን ኣብ ሓደ መዓልቲ ሕማቕ እንተትወቅዕ ንሰላም ማእከላይ ምብራቕ ዓለምን ንምርግጋጽ ዝድለ ከቢድ ሽትኡ ዝሓለወን መጥቃዕቲ ንሓደ ሰሙን ወይ ካብኡ ንላዕሊ ዘየቋርጽ መጥቃዕቲ ክንቅጽል ኢና ክብሉ ገሊጾም። ኣብ ውሽጢ ሓደ ሰዓት እቲ ውግእ ብ200 ዝበጽሑ ተዋጋእቲ ነፈርቲ ዝተሳተፉ ኮይኖም፣ ኣብ ምዕራባውያን ማእከላይ ኢራን ዝርከቡ መዋጽእታት ባላስቲክ ሚሳይልን ስርዓታት ምክልኻል ኣየር ሽቶ ብምግባር ኣዕንዩ። ኣብ እዋን እቲ ወፍሪ ብኣማኢት ዝቑጸሩ ጥይታትን ቦምብታትን ካብ 500 ከባቢ ወታደራዊት መደበራትን ኢራን ኣዝኒባ። ኣብ ተመሳሳሊ ሰዓት ዕንወት ፈጺሙ። ተልእኾ ብዕንወት እውን ኣጠናቒቓ ክብል ገሊጹ። ኢራን ግና ንኲናት ሕጂ ጀሚርኩሞ እምበር ኣይተወደአን ክትብል ኣፍሊጣ። ነዚ መዓልቲ ተዳሊና ነይርና፣ ንወረርቲ ኢዶም ከይሃብና ዘብቅዕ ኲናት የለን ክትብል ኣብ ዝሃበቶ መግለጺ ጠቒሳ። ኣብ ሓደ መዓልቲ ኢራን ኣብ ልዕሊ እስራኤል መሻርኽትን ኣሜሪካ ናይ ሚሳይላትን ድሮናትን ዝናብ ተውርድ ኣላ። ካብ ሽቶታት መጥቃዕቲ ኢራን ሓንቲ ሕብረት ዓረብ ኤምሬትን ክትኸውን እንከላ፣ ካብ ትማሊ ንግሆ ክሳብ ለይቲ ነዚ ሚሳይላት መጥቃዕቲ ትእንግድ ኣላ። ብፍላይ ኣብ ሃገራዊ መዕረፎ ነፈርቲ ዱባይ ኣብ ሓደ ናይ ተጓዓዝቲ መዕረፎ ቦታ መጥቃዕቲ ወሪዱ ኣርባዕተ ሰባት ተጎዲኦም። መጠነኛ ጉድኣት ንብረት እውን በጺሑ። ዱባይ ኣቡዳቢ ኣየር መዕረፊ ድማ ኩሉ በረራታት ንግዚኡ ተቋሪጹ። ናይ ኤምሬትስ ክሊ ኣየር እውን ብኸፊሉ ተዓጽዩ። ኣብ ከተማታት ዱባይ ዝርከቡ ህንጻ ፓላሚ ጀመራን ብዝበጽሕ ፍንጀራ ኣርባዕተ ሰባት ከም ዝተጎድኡ ሰበ ስልጣናት ኣረጋጊጾም። ሚኒስተር ምክልኻል ሕቡራት ዓረብ ኤሚሬትን ካብ ኢራን ኢራን ዝተተኮሰ ሚሳይላትን ድሮናትን ከም ዝፈሸለ ጠቒሱ። እታ ሃገር ብሚሳይላትን ኢራንን ብግልጺ ከም ዝተወቕዐት ይገልጽ። መንግስቲ ባህሬን ብወገኑ ኣብታ ሃገር ዝርከብ ናይ ኣሜሪካ ሓይሊ ባሕሪ መደበረ ናይ ሚሳይል መጥቃዕትን ከም ዝተፈጸሞ፣ ናይ ኩዌት ሃገራዊ መዕረፎ ነፈርቲ እውን ሽቶ ዝገበሩ መጥቃዕታት ድሮንን ከም ዝተፈጸሙ ተሰሚዑ። ኣብታ መጥቃዕቲ ብዙሓት ሰራሕተኛታት ከም ዝተጎድኡን ውሱን ጉድኣት ኣብ መዕርፎ ነፈርቲ ከም ዝበጽሐን ወኪል ዜና እታ ሃገር ኣረጋጊጹ። ኢራቅ ኣብ ኣርቤላ ዝርከብ ናይ ኣሜሪካ መደበር ሓይሊ ኣየርን ዘነጸረ ድሮን ድማ ብሓይልታት ኣሜሪካ ተወቒዑ ከም ዝወደቐ ሮይተርስ ጸብጺቡ። ጎረቤት እስራኤል ዝኾነት ዮርዳኖስ ድማ ካብ ኢራን ዝተተኮሱ ክልተ ሚሳይላት ብጸረ ሚሳይላት ተወቒዖም ከም ዝወደቑ ተገሊጹ። እስራኤል ብወገና ኣብ ኩሉ ከባብታት እታ ሃገር ናይ ሓደ መጠንቀቕታ ደወል ክስማዕ ዝገበሩ ብበዝሒ ዝተተኮሱ ሚሳይላትን ከም ዝተተኮሱ ኣረጋጊጻ። ብዙሓት ከተማታት እስራኤል እውን ብሚሳይላትን ኢራን ይድብደባ ኣለዋ። ጦር ኢራን ሽቶ ኢራን ሰላማውያን ሰባትን ምኽባርን መነባብሮ ከባብታት ምዕናውን ኣይኮነን ክብል ክሲ ኣቕሪቡ። ናይ መንገዲ ኣየር ኢትዮጵያን በረራታትን ተቋሪጾም። ኣብ ማእኸላይ ምብራቕ ንዝርከቡ ኢትዮጵያውያን ድማ መጠንቀቕታ ተመሓላሊፉ። ኣብ ማእኸላይ ምብራቕ እናተባኣሰ ዝመጸ ጸጥታዊ ኩነታት ስዒቡ መንገዲ ኣየር ኢትዮጵያ ናብ ኣርባዕተ ከተማታት እቲ ዞባ ዝገበሮ ዝነበረ በረራታት ከም ዝሰረዘ ትማሊ ምግላጹ ዝዝከር እዩ። እቲ መንገዲ ኣየር ኣብ ዝሃቦ ወግዓዊ መግለጺ መሰረት ናብ ዮርዳኖስ ኣማንን ናብ እስራኤል ቴል ኣቫቪን ናብ ሊባኖስን ቤሩትን ከምኡውን ኣብ ስዑድ ዓረብያ ናብ ዝርከባ ገለ ከባብታት ዝገብሮ ዝነበረ መዳረሻታት ንግዚኡ ዝተሰረዙ ክኸውን ከለዉ፣ እቲ ውሳነ ዝተመሓላለፈ ድማ ንድሕነት ሰራሕተኛታት ተጓዓዝትን ንምውሓስ እዩ ይብል። እቲ መንገዲ ኣየር ኣብ ዝመጽእ እዋን ዝረኣዩ ለውጥታት ክከታተል፣ ከም ኣድላይነቱ ድማ ካልኦት ተወሳኺ ስጉምታት ክወስድ እውን ምዃኑ ኣረጋጊጹ እዩ። ብዝዘንግዐ ዝወጸ መግለጺ ድማ ኣብዚ እዋን እዚ ኣብ ዞባ ማእከላይ ምብራቕ ኣብ መዕርፎ ነፈርቲ ዝዓረፈ ዝኾነ ዓይነት ናይ መንገዲ ኣየር ኢትዮጵያ ነፋሪት የላን ክብል ገሊጹ። ኣብ ማእከላይ ምብራቕ ኣዝዩ እናተሓላለኸ ዝመጽእ ዞባዊ ወጥሪ ስዒቡ መንገዲ ኣየር ኤምሬትስ ናብ ዱባይ ዝኣትዉ ዝወጹን በረራታት ብምሉኡ ከም ዝኣገደ ኣፍሊጡ። ክሳብ ሕጂ ብዘሎ ሓበሬታ ኣብ ኣቡዳቢ ብዝወደቐ ፍርስራስ ሓደ ሰብ ህይወቱ ከም ዝሓለፈ ዝተረጋገጸ ክኸውን ከሎ፣ ብዛዕባ እቲ ኣብ ዱባይ ዘሎ መጠነ ጉድኣት ዝተባህለ ነገር የለን። ኣብ ኳታር ዝርከብ ኤምባሲ ኢትዮጵያ፣ ኣብ ባህሬን ርእሲ ከተማን ማናማ ዝርከብ ቆንስላ ጀነራል ቤት ጽሕፈትን ኣብተን ሃገራትን ዝርከባ ዜጋታት ኢትዮጵያን መጠንቀቕታ ሂቦም ኣለዉ። ኣብ ኳታር ዝርከብ ኤምባሲ ኢትዮጵያ፣ ኣብ ባህሬንን ርእሰ ከተማ ማናማን መቐመጢኡ ዝነበረ ቆንስላን ኣብተን ሃገራት ዝርከቡ ኢትዮጵያውያን ትውልደ ኢትዮጵያውያንን ኣብ መጻኢታት ቦታታቶም ክጸንሑ ጸዊዖም። ኣብ ሓንቲ ካብተን ብኢራን ሽቶ ዝተገበራ ሃገራት ዝኾነት ባህሬን እትነብር ሓንቲ ኢትዮጵያዊት ዓብዪ ድምጺ ፍንጀራ ከም ዝሰምዐትን ትገልጽ። ብዛዕባ እቲ መጥቃዕቲ ዝተፈጸሙ ቦታታትን እትፈልጦ ነገር ከም ዘየለ ዝተዛረበት፣ ኣብ ርእሲ ከተማ ባህሬን ማናማ ከም ሰራሕተኛ ገዛ ኮይና እትሰርሕ እዛ ኢትዮጵያዊት በቲ ኩነታት ፍርሒ ከም ዝኣተዋ ኣረዲኣ። ኣብ ምብራቕ ክፋል ከተማ ባህሬን እትነብር ካልእ ኢትዮጵያዊት ድማ ትማሊ ድሕሪ ቀትሪ ድምጺ ፍንጀራ ከም ዝሰምዐትን ትገልጽ። ኣብታ ከተማ ኣብ ዝርከቡ ኢትዮጵያውያን ወገን ድማ ስግኣት ድሕነት ከም ዘሎ ተሓቢሩ። ኣብታ ከተማ ዝርከብ ቆንስላ ጀነራል ቤት ጽሕፈት ኢትዮጵያ ድማ ኣብ ገጽ ፌስቡኩ ህጹጽ መምርሒ ድሕነት ንኹሎም ኣብታ ሃገር ንዝርከቡ ኢትዮጵያውያን ብዝብል ኢትዮጵያውያንን ትውልደ ኢትዮጵያውያንን ኣብ መጽለሊ ቦታኦም ክጸንሑ ጸዊዑ። ኣብይ ኣሕመድ ናብ ካልኦት ኲናት ንምእታው ዝገብሮ ዘሎ ምድላዋትን ሓደጋ ከም ዘንጸላለዎን መራኸቢ ብዙሃን ገሊጸን። ጥሜትን ዕቤትን መሰረተ ልምዓትን ኲናትን ብዝተፈላለዩ ኣካላት ዝዝረበላ ሃገር ኢትዮጵያ ዝብል ኣርእስቲ እውን ኣልዒላ ኣላ። ናይ ኣሜሪካ ኤምባሲ ኒውስ ትንተንኡ ዝጀመረ ኣብይ ኣሕመድ ኣብ ቀረባ እዋን ኣብ ሃዋሳ ኣቕሪብዎ ዝነበረ ትሕዝቶ ዘረባ ብምግላጽ እዩ። ናብ ደቡባዊ ክፋል ኢትዮጵያ ተጓዒዙ ኣብ ኤርትራ ዘነጸረ ዘረባ ምቕራቡ ዝገለጸ እቲ ጸብጻብ፣ ተፈትዩ ይኹን ተጸሊኡ ተዓፊና ኣይንቕጽል ኢና ዝብል መልእኽቲ እውን ኣቕሪቡ። ኣብ ክልላት ኣምሓራን ኦሮምያን ዝቕጽል ዘሎ ውግእ ዘልዐለ እቲ ጸብጻብ፣ ኣብ ክልል ትግራይ እውን ዝተዋሃበ ስምሪት ሰራዊትን መንግስቲ ኣብይ ኣሕመድ እውን ኣረዲኡ። ቀዳማይ ሚኒስትር ናብ ኤርትራ ብበዝሒ ሓይሊ ንምውፋር 130 ሚልዮን ህዝቢ ጉዳይ እዩ ብምባል ከም ዘልዕሉ ጠቒሱ፣ ኣብይ ካብ ዝሓቶ ዘሎ ግዝያዊ ድሌት ንላዕሊ ዝኾነ ቅልውላው ግና ኣብታ ንሱ ዝመርሓ ሃገር ብፍላይ ድማ ኣብ ክልል ኣምሓራን ኦሮምያን ይዕንግል ከም ዘሎ እውን ገሊጹ እዩ። ሕጂ ናብ ኤርትራ ኣብይ ኣሕመድ ኲናት ዝኸፍት እንተኾይኑ ኣብ ዓለማዊ ቅልውላው ዝወሰኸ ካሊእ ሓደገኛ ኩነታት ከም ዝኸውን እውን ይሕብር። ኣብዚ እዋን እዚ ኣብ ኢትዮጵያ ህንጸት መሰረተ ልምዓትን ብፍላይ ድማ ኣብ ኣዲስ ኣበባ ይካየድ ከም ዘሎ ዝዝረበሉ ኩነታት እኳ እንተሃለወ፣ ጸብጻብ ጥሜትን ዓለም ግና ዝገለጻ ሃገር ኢትዮጵያ ምዃና እውን ይብል ናይ ኣሜሪካ ኤቢሲ ኒውስ። ናይ እንግሊዝኛ ቢቢሲ ድማ ዳግም ኲናት ኣብ ትግራይ ኣብ ዝብልሉ ትንተና ኣብ ክልል ትግራይ ዝፍጸም ዘሎ ምእንጋድ መንግስትን ብልጽግና ካብ ነዳዲ ክሳብ ጥረ ገንዘብ ዝፈጠሮ ቅልውላው የዘንቱ። ሓደ ስእሊ ኣተሓሒዙ ኣብ ዘመን እዚኦም ሰባት ነዊሕ መስርዕ ሰባት ናይ ገዛእ ርእሶም ገንዘብ ንሱ እውን ካብ 10 ፓውንድ ንታሕቲ ንምውጻእ ካብ ደገ ባንክታት ዝተገበረ መስርዕ እዩ ክብል ይገልጽ። ስምምዕ ሰላም ካብ ዝተፈረሙ ዓመታት እኳ እንተገበረ መሰረታውያን ነጥብታት እቲ ስምምዕ ሎሚ እውን ኣብ ክልል ትግራይ ከይተፈጸመ ኣብ ኣየር ከም ዘለዉ ዝብል እቲ ጸብጻብ፣ ብፍላይ ብፍላይ ጉዳይ ተፈናቐልትን መሬትን ኣብ ቅልውላው ከም ዘለዉ የዘንቱ። እቲ ሕጂ ዝውላዕ ኲናት እንተኾይኑ ካብ ሱዳን ክሳብ ኤርትራ፣ ካብ ትግራይ ክሳብ ከባብታት ኣምሓራ ዝተኣሳሰሩሉ ኩነታት ስለ ዝኾነ ዝኸፍአ ቅልውላው ከም ዘስዕብ የጠንቅቕ። ፕሬዚዳንት ብልጽግና ኣብይ ኣሕመድ ኣብ ክልላት ኣምሓራን ኦሮምያን ዝካየድ ዘለዉ ኲናት ንምዕጋትን ንምቕጻል ይኹን ካልእ ኲናት ኣብ ሰሜን ኢትዮጵያ ንምጅማር ናይ ምውሳን ሓላፍነት ዘለዎ ቀዳማይ ውልቀ ሰብ ኮይኖም ተቐሚጦም ኣለዉ። ኢትዮጵያውያን ዝጭፍጭፋሉ ካሊእ መሳርሒ ኲናት ንምሽማት ናብ ኣዛርባይጃን ተጓዒዞም ካብ ምምላሶም ብልሳናት ብልጽግና እምበር ብርእሶም ዘየረጋገጽዎ ፕሬዚዳንት ብልጽግና ግና ሎሚ እውን ኣብ ዝተፈላለዩ ከባብታት እታ ሃገር ድሮን እናዝነቡ ሰራዊቶም እውን ንኻልእ ኲናት ይዳለዉ ኣለዉ። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።